ጓል ሓቒፉ ተዘይሓዲሩ ሰውነቱ ዝፈታተኖ፣ ከም መጎጎ እናረሰነ ዘሽግሮ። በዚ ድማ ሰብለ ተዘኪራቶ። ሰብለ ሰበይቲ ዓርኩ እያ። ዓርኩን ሰብለን ካብ ዝምርዓዉ 7 ዓመት ኮይኑዎም እዩ። ንሰብለ ኣእሚኑ ምስኣ ርክብ ንምጅማር ብዙሕ ግዜ ወሰደሉን። ንኽትፈትዎ ዝገበራ ኣፍጢጡ ብምጥማት ጥራሕ እዩ። ደጊሙ ደጋጊሙ ብምርኣይ ጽቡቓትን ንኽትሰምዖም ሰሓብቲ ዝኾኑ ቃላት ተጠቒሙ ንባዕላ ዝነበራ ፍቕሪ ንኽውስኽ ገይርዎ። ዘይትፈልጦ ናይ ብዕልግና ዓለም ኣርእይዋ። ኣብታ መዓልቲ ምስኣ ምዃን ጥራሕ እዩ ድሌቱ ዝነበረ። ንሳ እውን ብታሓጓስ እያ ተጸብያቶ። ከም ኣጋጣሚ ኮይኑ ናይ ጾታዊ ርክብ ቪድዮ እንዳረአየት እያ ተጸብያቶ ነይራ። እንዳረአየት ተጸበየቶ ነገር ልክዕ ምስ መጸ ንኽተተግብሮ ደፋፊእዋ። ብዘረአየቶ ፊልም ሰውነታ ሞይቁ ነበረ። ልክዕ ምስ መጸ ብጣዕሚ ካብ ምጽዳፎም ዝተለዓለ በሪ እንተይቆለፉ ናብ ዓራት ኣበሉ። ኣብ ዓራት ኣብ ምዉቕ ስምዒት እንተለዉ በዓል ገዝኣ ካብ ደገ ንገዛ ኣተወ። በዓል ገዝኣ ልክዕ ምስ ረአዮም ኣመና ሰንቢዶም፣ ሰውነቶም ዝሒሉ፣ ተሓጓሶም ተደዊኑ። በዓል ገዝኣ ግን ምንም እንተይገበረ ኣፍጢጡ ምርኣዩ ቀጸለ። ሰበይቱ በዓልቲ ቤቱን ኣመና ዝፈትዎ ዘኽብሮ ዓርኩን ኣብ ዓራት ምስ ረኣዮም ዝዛረቦን ዝገብሮን ጠፍኦ። ወንበር ስሒቡ ኣብ ቅድሚቶም ኮፍ ኢሉ ብዙሕ ድሕሪ ምጥማት በብቦትኡ ዝደርበይዎ ክዳውንቶምን ፓንቶምን ኣኪቡ ናብ ገጾም ደርበየሎም እሞ ተኸደንዎ ኢልዎም ካብ ተስሓቢ ሽጉጥ ኣውፂኡ ነቲ ሽጉጥ ክውልውሎ ጀመረ። ሰብለ ብጣዕሚ እናበኸየት፣ እቲ ዓርኩ ድማ ንሰብለ ኣጆኺ ክብላ ተሰከፈ። ዋላ ንባዕሉ ናብ ዓብዪ ፍርሒ ኣተወ። ድማ ርግጸኛ ኮይኑ እዩ ሎማዓንቲ ናይ መሞቲኡ መዓልቲ እዩ። እንታይ ክገብር ከም ዘለዎ እናሓሰበ ጸኒሑ ብቕልጡፍ ካብቲ ዓራት ወሪዱ ናብ እግሪ ዓርኩ ተደፍአ። እንታይ ኢኻ ኮይንካ በለ እቲ ተበዳሊ። ይቕሬታ፣ ይቕሬታ ግበረለይ፣ ካልኣይ ግዜ ይድገመንን፣ ካልኣይ ግዜ ይድገመንን፣ ይቕሬታ፣ ይቕሬታ፣ በጃኻ ይቕሬታ እንትብል፣ ስቕ በል፣ ሽጉጠይ ዘውጻኽዎ ከምዚ ዝበለ ዘረባ ክሰምዕ ኣይኮንኩን በለ ብንደት ተሓወሶ ኣዘራርባ። እቲ ኣብ ልዕሊ ዓርኩ ሕማቕ ግብሪ ዝፈጸመ ዘረባን ብኽያትን ኣቋሪጹ ስቕ ክብል መረጸ። ይፈልጠካ እኮ እየ፣ ቀበቶኻ ብዝረኸብካዮ ትፈትሕ፣ ርክብ ትፍጽመን ደቂ ኣንስትዮ ብምብዛሕ፣ ጸላኢኡ ከም ዝቐተለ ጅግና ወዲ ንነብስኻ ተጣቕዕ ምዃንካ ይፈልጥ እየ። ዘይፈልጦ ነገር ተሃለወ፣ ሰበይተይን ኣደ ደቀይን ክትምነይኻ ኢለ ዘይምሕሳበይ እዩ። ኣብዚ ግዘ ሰብለ ብኣውያት ጨደረት። ስቕ በሊ፣ ኣነ ብብኽያትን ብናይ ሕሶት ዘረባን ዝሰዓር ልቢ የብለይን ኢሉ ናብ ዓርኩ ቀሪቡ ኣፍጢጡ እናረኣየ ክሳዱ ብሽጉጥ ኣቕንዕ ኣቢሉ፣ ንዓኻን ነዛ ርኽስቲ ዘማወት በዓልቲ ቤተይን በዚ ሽጉጥ ክደፍኣኩም ይኽእል ነይረ። ኣብዚ ተሓቋቒፍኩም ዝደቀስኩምሉ ዓራት ክቐትለኩም ይኽእል ነይረ ኢሉ ናይ ሕርቃን ሰሓቕ ዓው ኢሉ ሰሓቐ። ፍቕሪ ክሳብ መቓብር ዲኺ ክትብሊ? ኩሉ ሻብ ኢሉ መሊሱ ክስሕቕ ጀመረ። እቶም ገበነኛታት ስቕ ካብ ምባል ወጻኢ ዝገብርዎ ነገር ኣይነበረን። ኣይቀትለኩምን፣ ንኽልቴኹም ኣይቀትለኩምን፣ ግና ስቕ ኢለ ክሰደኩም እየ ማለት ኣይኮነን። ብፍላይ ንዓኻ ዝኣምነካ ዝነበርኩ ዓርከይ፣ ሕዚ ዝብለካ ነገር ክትገብር ኢኻ። ኣይ ኣይገብርን እንተኢልካ ግና ሬሳኻ እዩ ካብዚ ገዛ ዝወጽእ። መቸም ናብዚ ገዛ በዚ ሰዓት ዝመጻኻ ንበይና ትኾነሉ ሰዓት ስለ ትፈልጥ ኢኻ ናይ ጾታዊ ርክብ ድሌትካን ጻምእኻን ንምውጻእ ኢኻ መጺኻ እምበር ንዓይ ደሊኻ ወይ እውን ንኻሊእ ጉዳይ ኣይኮንካን መጺኻ። ስለዚ ዝተጠቐምካሉ ሰውነታ ከፊልካ ክትወጽእ እየ ዝደሊ በለ። ኣይተረድአንን በለ ፍርሕ ትብዕ እንዳበለ። እንዳ ቡና ኸይድካ ምስ ሓንቲ ሸርሙጣ ጾታዊ ርክብ እንተትፍጽም ክንደይ ቅርሺ ትኸፍል ይመስለካ? ኢሉ ሓተቶ። እቲ ዝሙት ዝፈጸመ መልሲ ሓቦን ስቕ ክብል መረጸ። መልሰለይ፣ ክንደይ ቅርሺ ክከፍላ ነይርካ? ክንደይ ቅርሺ ትኸፍላ ይመስለካ? በሎ መሊሱ ዓው እንዳበለ። ንምንታይ ከምዚ ትገብር? እንታይ ኸ ትገብር ዘለኻ? ኣይተረድአንን በለ ብፍርሒ ሰውነቱ እናረሃጸ። ወዮ ዝሙት ዝፈጸመ ወዲ፣ ንሓንቲ ሸርሙጣ ጾታዊ ርክብ ጌርካ ትኸፍላ ክፍሊት ከፊልካያ ውጻእ እየ ዝብለካ ዘለኹ። ሕዝስ ተረዲኡካ ዶ? ምስ በሎ፣ ኣነ ምስ ሸርሙጣ ደቂሰ ኣይፈልጥን እንትብል፣ ንሱ ንዓይ ይግድሸንን። ቀልጥፍ፣ ዝሰራሐትሉ ቅርሺ ከፊልካያ ውጻእ ኢሉ ተዛረቦ። ጅብኡ ክፍትሽ ጀመረ። ብዘይካ 50 ቅርሺ ካሊእ ቅርሺ ኣይነበሮን። እቲ በዓል ገዝኣ እቲ ዘለዎ ቅርሺ ርእዩ፣ 50 ቅርሺ? ናይ በዓልቲ ቤተይ ሰውነት ብ50 ቅርሺ? ከመይ ጌርካ ኢኻ ንሰበይተይ ኣቕሊልካ ርኢኻያ? 50 ቅርሺ ኣየዋጻን። የብለይን፣ ካብዚ ተወሳኺ ቅርሺ የብለይን እንተልካ ግን ሃባ ይኣኽላዩ። ዋጋኣ ንሱ እዩ በለ። እቲ ዓርኩ ምላሽ ኣይሃቦን። ኣብ ህይወቱ ሙሉእ ከምዚ ዝበለ ውርደት ገጢምዎ ይፈልጥን። ናይ ባዕሉ ዋጋ ረኺስዎ፣ ርኹስ ምዃኑ ፈሊጡ፣ ዘማዊ ምዃኑ ተረዲእዎ፣ ዝገብሮ ጨነቆ። ቅርሺ ሃባ፣ ደንጒኻያ ኢልዎ፣ እቲ ቅርሺ ክህባ ኢዱ ምስ ዘርግሐላ፣ ሰብለ ኡይ በለት። ሕርቃና ምቁጽጻር ኣበያ። ብጣዕሚ በኸየት። በቲ ተግባራ ሓፊራ፣ ነቲ 50 ቅርሺ ህቑኣ ሂባቶ። በዓል ገዝኣ ግና ኣገዲድዋ፣ ብናይ ባዕላ ኢድ ተቐቢላቶ። ኣብዚ ሰዓት በዓል ገዝኣ እቲ ቅርሺ ተቐቢልዋ፣ ሃቢ፣ ኣነ ብዝሓሸ ቦታ ከቐምጠልኪ እየ ኢልዋ። ንዓርኩ ካብቲ ገዛ ኣባሪርዎ። እቲ ዓብዪ ነገር ብህይወት ምትራፍካ ኣይኮነን። እዚ መዓልቲ ንዓኻ በቲ ዝነበረ መንነትካ ጦርነት ከፊትካ፣ ብዓለገ መንነትካ ሓኒቕካ ትቐትለሉ መዓልቲ እዩ። ዝብሎ ዘለኹ ተተረዲኡካ ኢሉ ካብ ገዛ ኣውፂኡ ኣባረሮ። ንሱ ልክዕ ምስ ወፀ ንበዓልቲ ቤቱ ሒዙ ናብ ሳሎን ከደ። ኣብ ሳሎን ናይ ምግቢ ናይ ማእኸል ጣውላ ኣሎ። እቲ ማእኸል ጣውላ ብመስታወት ተሸፈነ እዩ። ኣብቲ ማእኸል ጣውላ እቲ ቅርሺ ኣቐሚጥዎ፣ ብፕላስተር ገይሩ ድማ ኣብቲ ማእኸል ጣውላ ኣጣበቆ። ንዒ፣ ሕዚ ዝብለኪ ብኣድህቦ ኣዳምፅኒ። እዚ ቅርሺ ካብዚ ቦታ እንተልዒልክዮ ክቐትለኪ እየ ኢሉ ተዛረባ። ክሳዳ ኣድኒና ምላሽ እንተይሃበቶ ስቕ በለት። ድሕሪ እዚ መዓልቲ፣ እቲ መዓልቲ ምስ ወግሐ፣ ድሕሪ እዚ መዓልቲ ደቃ ስለቲ ቅርሺ ብዝሓተትዋ ግዘ፣ ዘመድ ኣዝማድ ስለቲ ቅርሺ እንትሓትዋ ሕፍረታ ትዝክር፣ ትምልሰሎም መልሲ እውን ትስእን። ዘዝመጸ ጋሻ፣ "እዚ ቅርሺ እንታይ እዩ?" ይብል። በዓል ገዝኣ፣ "ኣነ እንታይ ፈሊጠ? እስከ ነደ ደቀይ ሕተትዋ" ይብል። ግና ዋላ ሓደ መዓልቲ ኣብ ልዕሊኡ ስለ ዝፈጸመቶ ዝሙት ንሰብ ኣይተዛረበን። ንኻሊእ ሰብ ኣይተዛረበላን። ብድሕሪ እቲ መዓልቲ ስለ ዝገበረቶ ነገር ደጊሙ ኣየልዐለን። ምስ ዝፈትዎ ዓርኩ ዝነበሮ ፍቕሪ ግና ኣብቲ ግዘ ገዲፍዎ። በቃ ካብቲ መዓልቲ ንደሓር ነቲ ዓርኩ ረኺብዎ ይፈልጥን። ናይ ሰብለ ሕፍረት እናበዝሐ መጺኡ። ስቕተኛ ኮይና ንበይና ምዃን ኣብዝሐት። ተለዊጣ። ናይ ሰውነታ ምቕናስ፣ ስቕተኛ ምዃና ንብዙሓት ሓሳብ ክኾኖም ጀሚሩ። ሓደ መዓልቲ ለይቲ ምድሪ ካብ ድቁሱ ቀስቂሳቶ፣ "ፍትሐኒ፣ ፍትሐኒ፣ ወይ ድማ ቅተለኒ፣ ቅተለኒ" ምስ በለቶ፣ ንምንታይ ከምኡ ትብሎ ከም ዘላ ተረዲእዎ እዩ። ክሳብ ሕዚ ዝቐጽዓ እኹል ምዃኑ ተረዲእዎ፣ ካብ ዓራት ወሪዱ፣ እቲ ቅርሺ ካብቲ ማእኸል ጣውላ ኣልዒሉ ናብ ጅቡኡ ገይርዎ። ሰብለ ናብ ናይ ቀደም ሩጉዳ፣ ናብ ናይ ቀደም ሰውነታ፣ ናብ ናይ ቀደም መንነታ ተመለሰት። ድሕሪ እዚ መዓልቲ እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ላይክ፣ ሼር፣ ሳብስክራይብ ምግባር ከይትርስዑ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ብቐጻሊ ብኻልእ ዛንታ ብኻልእ መደብ ክሳብ ንራኸብ ሰሰናዩ ንኹላትና።